ኣብ ሱዳን ኣብ መንጎ ሰራዊት ሱዳንን ሓይልታት ቁልጥፍ ደገፍን ዝግበር ዘሎ ኩናት ገና ይቕጽል ሓይልታት ቁልጥፍ ደገፍ ከዓ ኣብ ዳርፎር ከምኡ ድማ ኣብ ገለ መዳውብቲ ዳርፎር ዝኾና ዞባታት ሱዳን ላዕለዋይ ኢድ ሒዙ ኣብ ዘለወሉ ግዜ እቶም መላፍንቲ ሰራዊት ሱዳንን ንሰራዊት ሱዳን ድማ ደገፍ ይህብዎ ከም ዘለዎ ዝግለጽ ኤርትራ ግብፅን ቱርክን ንሰራዊት ሱዳን ንምሕያል ተወሳኺ ደገፋት ክህቡ ትጽቢት ከም ዘሎ ኣፍሪካን ኢንተሊጀንስ እትበሃል ማዕከን ዘርጊሓቶ ኣብ ዘላ ጸብጻብ ገሊጻ እታ ማዕከን ኣብቲ ዘርጊሓቶ ዘላ ጸብጻብ ሰራዊት ሱዳን ኣባል ፋሽር ብሓይልታት ቁልጥፍ ደገፍ ድሕሪ ምጥፍኡ ሓይልታት ቁልጥፍ ደገፍ ብደገፍቱ ዝረኽቦ ዘሎ ምዕቡል ኣጽዋራት ዝምልከት ከምኡውን ነዛ ኣጽዋራት ብኸመይ ነመክቶ ኣብ ዝብል ዛዕባ ንምዝህራብ ሓለቓ እስታፍ ሰራዊት ግብፂ ኣሕመድ ፈትሒ ኢብራሂም ናብ ፖርት ሱዳን መብጻሕ ከም ዝገበረን ኣብቲ ዝተገብረ ዘተ ድማ ሓይልታት ቁልጥፍ ደገፍ ምዕቡል ዝኾነ ኣጽዋራት ብደገፍቱ ከም ዝረኸበን ክሳብ 10 ኪሎሜትራት ርሒቑ ንዝርከብ ናይ ርክባት መሳርሒታት ክዕፍን ዝኽእል መዕፈኒ መሳርሒ እውን ከም ዝተዋሃበ ብምድምዳም ንሰራዊት ሱዳን ዝግበር ደገፍ ንኽዓዝዝ ምስማዕ ከም ዝተገብረ ገሊጻ እታ ማዕከን ቀጺላ ኤርትራ ግብፅን ቱርክን ኣብ ዝቐረበ እዋን ንሰራዊት ሱዳን ተወሳኺ ሓገዛት ንምሃብ ትጽቢት ከም ዘሎ ክትገልጽ እንከላ ኣብዚ ሓለፈ 5 መዓልታት ከዓ ክልተ ናይ ጽዕነት ነፈርቲ ናይ ቱርኪ ንሰራዊት ሱዳን ዝዓለመ ወተሃደራዊ ሓገዝ ሒዛን ከም ዝመጻ ገሊጻላ ኤርትራ ኣብ ማእሰርቲ ጽንሖት ተወለድቲ ትግራይ ከም ዝፈትሐት ተገሊጹ ካብ መንጎ እዚኦም እቶም 38 ሎሚ ብኣንፈት ሩባ መረብ ናብ ዓዶም ከም ዝኣተዉ ከንቲባ ከተማ ራማ ኣብርሃለይ ግርማይ ገሊጹ መሰረት ካብቶም ተመለስቲ ዝተረኽበ ሓበሬታ ካብ ቀይዲ ምስተፈትሑ ብዛዕባ ቀጻሊ መደቦም መንግስቲ ኤርትራ ምርጫ ከም ዝቐረበሎም ምፍላጥ ተኻኢሉሎ ካብኡ ብምብጋስ ካብቶም ዝተፈትሑ እቶም 38 ብገዛእ ፍቓዶም ክሳብ ሩባ መረብ ተፋንዮም ናብ ዓዶም ኣትዮም ኣለዉ እቶም ዝተረፉ 62 ሰባት ግን ኣብ ኤርትራ ወሊዶምን ተዋሊዶምን ስለ ዝነበሩ ኣብኡ ክነብሩ ምርጫኦም ከም ዝገበሩ ተገሊጹ እንተኾነ ብዛዕባ ዝምፍታሕ ብወገን ኤርትራ ዝተዋሃበ ዕላዊ ሓበሬታ የለን ሓደ ካብቶም ተፈቲሖም ናብ ዓዶም ዝተፋነዉ በየነ ገብረ ኪዳነ ኣብ ኣስመራ ተወሊዱ ዝዓበየ ወዲ 32 ዓመት ይርከቦም ንሱ ኣብ ዝሃቦ ቃል ኣነ ኣብ ኣስመራ ተወሊደ ዓብየ ኣቦይን ኣደይን ኣብ ኣስመራያን ወሊዶምኒ መእሰሪና ምኽንያት በቲ ዝነበረ ኩነታት ትግራይን ኤርትራን ቦኢና ተኣሲርና ጸኒሕና ማለት እዩ ካብ 3 ዓመት ክሳብ 6 ዝተኣስሩ ኣለዉ ተኣሲርና ዝነበርና ኣለኻ ዓዳ ኣቤቶ ይበሃል ካልእ ድማ ናቶ ጨንፈር ዝኾነ ማይ ስርዋይ ይበሃል ኢሉ በየነ መእሰሪኡ ምኽንያት ምስትን 2 ዓመት ዝኣክል ጸንሐ ደማዊ ኩናት ትግራይ ዝተኣሳሰር ከም ዝኾነ ይተዛሪቡ ኣብተን 2 ዓመታት ዝጸንሐ ኩናት ኤርትራ ምስ መንግስቲ ፌደራል ብምውጋን ኣንጻር ሓይልታት ትግራይ ኣብ ኩናት ተሰሊፋ ዝነበረት ኮይና ብዛዕባ ዞም ኣብ ኤርትራ ዝነበሩ ኣብ ትሕቲ ቀይዲ ዝኣተዉ ተወላድቲ ትግራይ ግን ዝኾነ ዝወፀ ሓበሬታ ኣይነበረን እቲ ኣብ ዓዳ ኣቤቶ ተኣሲሮም ከም ጸንሑ ዝተዛረበ በየነ ብሓፈሻ 100 ሰባት ከም ዝተፈትሑን ኣብ መንደፈራ ምፍናው ከም ዝተገብረሎምን ገሊጹ በየነ ካብ ማእሰርቲ ምስተፈትሑ ኣበይ ክነብሩ ከም ዝደልዩ ምርጫ ከም ዝተዋሃቦምን ገሊኦም ናብ ዓዶም ትግራይ ክምለሱ ክመርጹን ከለዉ ዝተረፉ ግን ኣብኡ ዝወለዱን ዝዘመዱን ብምዃኖም ኣብ ኤርትራ ክነብሩ ከም ዝመረጹ ወሲኹ ተዛሪቡ ንሱ ኣብ ዘረብኡ ምስተፋትሐና ምረጽኢና ተባሂልና ኣነ ኣብ ትግራይ ዓደይ ክነብር የመሪጸ ኣብ ዓድና ክነብር ስለ ዝደለና ከምኡ ስለ ዝመረጽና ተፋኒና እቶም ኣስታት 62 ዝኾኑ ምሳና ዝተፈትሑ ግን ኣብ ኣስመራ ክነብር ኢና እንደሊሎም ብዝመረጽዎ ኣብኡ ተሪፎም ብምባል ወሲኹ ተዛሪቡ እቲ መፍታሕ ናይዞም ተጋሩ እስራት ምስቲ ኣብ ዝቐረበ እዋን ብሽም ጽምዶ ኣብ መንጎ ኤርትራን ትግራይን ተጀሚሩ ዘሎ ርክባት ከም ዝኾነ ይግለጽ ምስ መንግስቲ ኤርትራ ተቃራሒኑ ዝርከብ መንግስቲ ፌደራል ነዚ ኣብ መንጎ ኤርትራን ትግራይን ተፈጢሩ ዘሎ ርክብ ብዓይኒ ጥርጣረ ከም ዝርአ ይግለጽ ከንቲባ ከተማ ራማ ኣብርሃለይ ግርማይ ካብቶም ዝተፈትሑ ተጋሩ 38 በገዛእ ፍቓዶም ብኣንፈት ራማ ብሮማ መረብ ናብ ትውልድ ዓዶም ናብ ትግራይ ተፋንዮም ክብል ተዛሪብሎ እቲ ከንቲባ ኣብ ዘረብኡ ኣስታት 100 ዝኾኑ ተኣሲሮም ከም ዝነበሩ እዮም ሓበሬታ ሂቦምና ዘለዉ ካብኣቶም ብፍቓዶም ንዓድና ኢና ንኸይድ ኢሎም እቶም 38 ብራማ ግንባር ብሮባ መረብ መንግስቲ ኤርትራ ኣቐቢልና ንሕና ድማ ናይ ጸጥታ ኣካላትን መሓውር ፖሊስን ሒዝና መኪና ጌርና ተቐቢልናዮም ኣብ መዕረፊ ቦታ ተቐሚጦም ኣለዉ ብሰናይ ድሌቶም ናብ ትግራይ ክመጹ ከም ዝደለዮም ሓበሬታ ሂቦም ናይሎ ግን ሕጂውን ኣብ ኤርትራ ኣብ ትሕቲ ቀይዲ ጸንሑ ተወለድቲ ትግራይ ኢትዮጵያውያን ብኣንፈት ባድመ ራማን ዛላምበሳን ከም ዝተፋነዉ ተገሊጹ
ተገሊጹ ነይሩ ይኹን እምበር እቶም ሽዑ ዝተፋነው ከም ዘናይ ሕጂ ኣብ ኤርትራ ክነብሩ ይደልዩ ወይስ ናብ ትግራይ ክምለሱ ይደልዩ ምርጫ ከይተዋሃቦም ከም ዝተሰጎጉ ይግለጽ ገሊኦም ኣብ ኤርትራ ተወሊዶም ዝዓበዩን ኣብ ትግራይ ዝርከቡ ኣዝማዶም ዘይፈልጡን ብምዃኖም ኣብ ጸገም ከም ዝወደቁን ይዛረቡ ሕሉፍ ሓሊፉ ገሊኦም ኣብ ትግራይ ዝኾነ ዘመድ ዘይብሎም ብምንባሮም ኣብ ኤርትራ ከዓ ስድራን ጥሪትን ገዲፎም ስለ ዝመጹ ተመሊሶም ናብ ኤርትራ ናይ ምኻድ ሓሳብን ትልምን ከም ዝነበሮም ድማ ይዝረብ እስራኤል ንመጀመርታ ግዜ ደጋፍ ናይቲ ኣብ ኤርትራ ዘሎ መሪሕነት ይዝበለቶ ኣብታ ሃገር ልዕሊ 14 ዓመት ክቕመጥ ዝጸንሐ ኤርትራዊ ስደተኛ ናብ ሃገሩ ከም ዝጠረዘት ዕላው ገይራ ማዕከናት ዜና እስራኤል ዘርጊሕነዋ ኣብ ዘለዋ ጸብጻብ ብዓይነቱ ፍሉይ ብዝኾነ ከምኡ ድማ ንመጀመርታ እዋን ብዝኾነ መልክዕ እስራኤል ናይ ኤርትራዊ ዜጋ ናብ ዓዱ ጠሪዛ ክብላ እንከለዋ እቲ ምጥራዝ ናይዚ ኤርትራዊ ዝምልከት ተዘርጊሑ ኣብ ዘሎ ጸብጻብ ድማ እቲ መሰል ብሕትውነቱ ንምዕቃብ ሽሙ كم دما مسلو صبو غيرو زي تزرجح إيرتراوي أبو قلعو كم دما مسحدارو زتفلاليه مخانو تغليص زلو خوينو نابتا هاجر دما أب كل تشحن 11 كم زاتوا نزحلفو 14 عامتات كا أبتا هاجر كنبر كم صنحن تغليص لا نسو أب زحلفه ورح 4 عبي كان راح يزو دحر مركابو كم دما نسدرا بيتو أب فراريحو زبل كس مسقربلو أب تحت قيده كم زاتوا أب بيت معسرتي أب زنبرلو وان كا أب زحلفه أوارح مرمرا تغيرلو دغافي نايتي أب إيرترا زلو مريحنات مخانو كم زت تفلتن قداي دما نابتي صره سدتنياتات زخونه مرغص زلو منستر وشت او قدايات تهاجر ايتمار بنغفير كم زت محلالفن ات منستر دما بمسرت حقتات اميغريشن اسرائيل ناب هاغرو ايرترا كسغوك كم زوسنه بتوسانه مسرت كا تمالي سوني ساعات 9 نغو بابلات صتا تسنيو كابتا هاجر زسغوغولو منغدتات كم استسالطن كاب اسرائيل كا بمنغد اديس ابان كامبالانا بيلو نابسمرا كم زاتو كم زتغبرن ناب هاغرو تسغيغو كم زلوني تغليص زلا بمسرت ات تزرغيح زلو صبصاب دما ات ايرتراو زيغا بلح نغر مالت كارا حسكا ترخيب كاتبايلو اب تحت قيد الدحر مئتاو كوم دما نسدرا بيت كا افراريح خاب زبل كس مسقربلو مرمرا مستغبرلو دغاف نايتي اب ايرترا زلو مريحنت مخانو مستفلطه كسغو كم زتوسنه يتغليص زلا منستر وشتاو قدايات تهاجر ايتمار بنغفير بزوسدو وسانه دما بمنغدي اديس ابان كامبالان اب ايرترا اسمرا كم زملس تغيرو كم زلون اسرائيل كا دغافي نايتي اب ايرترا زلو مريحنتي بمبال نمجمرت اوان بخمز اغباب ايرتراوت سغوغ مهلاواي تغليصو كم زفلط اب اسرائيل اب زحلفه قرب عمتات امنغو دغفتن تقاومتن نايتي اب ايرترا زلو مريحنت تدغاغامه ግጭት ተራእዩ ዝነበረ ኮይኑ ብርክት ዝበሉ ህይወቶም ክስኡንን መጉዳእቲ ክወርዶምን ተራእዩ ዝነበረ ኮይኑ ገለ ድማ ብዝተፈላለየ ክስታት ኣብ ትሕቲ ቀይዲ ኣትዮም ክሳብ ሕጂ ኣብ ቤት ማእሰርቲ ዘለዉ ከም ዘለዉ ይፍለጥ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም